ኣርእስተ ዜና። ክልቲኣዊ ልዝብ ኢትዮጵያን ጀርመንን ኣብ መንጎአን ዝጸንሐ ርክብ ዝበለጸ ዘማዕበለ ምዃኑ ተገሊጹ። ምትፍናንን ምፍርራሕን ብምግዳፍ ንኹሉ ትኸውን ሃገር ንምህናጽ ጸገማት ብዘተ ክፍትሑ ከም ዝግባእ ኣፈ ጉባኤ ቤት ምኽሪ ክልል ኣምሓራ ፋንቱ ተስፋዬ ገሊጸን። ካብ ወጻኢ፣ ኣብ ዝቕጽል ዘሎ ኲናት እስራኤልን ጋዛን ቴል ኣቪቭ ዝተዓገቱ ዜጋታት ንኽልቀቑ ኣብ ዝግበር ዘሎ ልዝብ ዘይምስምዕማዕ ኣስዒቡ ህይወት ሰላማውያን ሰባት ሓደጋ ኣንጸላልይዎ ከም ዝርከብ ተሓቢሩ። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ መኣዲ ዜና ካብ ሰዓት ጀሚሩ ናባኹም ከብል እዩ። መኣዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ሰናይ ምክትታል። ፈለማ ሓጸርቲ ዜናታት። ቀዳማይ ሚኒስተር ኣብይ ኣሕመድን መራሔ መንግስቲ ጀርመን ኦላፍ ሾልዝን ዝገበርዎ ዘተ ኣብ መንጎ ኢትዮጵያን ጀርመንን ዝጸንሐ ርክብ ዝበለጸ ዘማዕበለ ከም ዝኾነ ተገሊጹ። ክልቲኦም መራሕቲ ኣብ ክልቲኣዊ ዞባውን ዓለም ለኻውን ጉዳያት ዝጠመተ ዘተ ከም ዝገበሩ ድማ ተሓቢሮም። ኣብ መንጎ ክልቲኤን ሃገራት ዘሎ እወንታውን ሚዛናውን ጎኑ ዝሓለወ ናይ ምትሕብባር ርክብ ብዝበለጸ ምዕባይ ኣብ ዘኽእል ኩነታት ምልዛቦም ተገሊጾም። ጀርመን ኣብ ኢትዮጵያ እትዋፈረሎም ኣማራጽታት ልምዓት ኣብቲ ዘተ ምልላዮም ብምግላጽ፣ ብፍላይ ኣብ ቀረብ ሓይልን ዘበናዊ ድኹዕን ምውፋር ኣብ ዘኽእሉ ኩነታት ተዛትዮም እዮም። ኣብ ዓውዲ ንግዲ እውን ርክብ ክልቲኤን ሃገራት ሰፊሕ ከም ዝኾነ ብምግላጽ፣ ኢትዮጵያ ብቐንዱ ኣብ ቡን፣ ዕምበባ፣ ውጽኢታት ጨርቀ መርቂ ናብ ጀርመን ከም ትልእኽ ገሊጾም። ጀርመን ብወገና ማሽነሪታት፣ ንእታወታት ፋብሪካ ዝውዕሉ ኬሚካላትን ውጽኢታት ኬሚካልን ናብ ኢትዮጵያ ከም ትልእኽ ሓቢሮም። ኣኼባ ማዕቐፍ ምትሕብባር በይነ መንግስታት ልምዓት ምብራቕ ኣፍሪካ ኢጋድ ኣብ ኣዲስ ኣበባ ይሳለጥ ኣሎ። ኣብቲ ኣኼባ ኣባል ሃገራት ኢጋድ፣ ምሁራን፣ ሰብ ሞያ፣ ሓገዝቲ ሃገራትን ትካላትን ተሳተፍቲ ምዃኖም ተገሊጹ። ንስደተኛታት፣ ተመለስቲ ስደትን ዝወጽኡሉ ማሕበረሰብን ዘላቒ መፍትሒ ኣብ ምምጻእ ዘድሃበ ኣኼባ ከም ዝኾነ ድማ ተሓቢሮም። ንሰለስተ መዓልታት ኣብ ዝጸንሕ መድረኽ ዘተ፣ ኩነታት ስደተኛታት ንምምሕያሽ ዝወጹ ትልምታት ገምጋም ተግባራውነቶምን ኣፈጻጽምኦምን ትኹረት ከም ዝገብር ትጽቢት ኣሎ። ኣብ ስርዓት ሓገዝ ስደተኛታት ኢጋድ ኣብ ኣተገባብራ ኣዋጅ ናይሮቢ ኣብ መወዳእታ ወርሒ ታሕሳስ ንዝካየድ ዓለም ለኸ ፎረም ስደተኛታት ጄኔቫ ዝቐርቡ ቃል ኪዳናትን ካልኦት ተተሓሓዝቲ ጉዳያትን ምይይጥ እናተገበረ ከም ዝኾነ ተገሊጾም። ኣባል ሃገራት ልምደን ዝለዋወጣሉ ንዝመጽእ ግዜ ዘላቒ መፍትሒ ንምንዳይ ኣብ ምንታይ ምድሃብ ይግባእ ኣብ ዝብል ዛዕባ ክዘራረባ እየን ተባሂሉ ትጽቢት ይግበር። ምክትል ዳይሬክተር ግልጋሎት ስደተኛታትን ካብ ስደት ተመለስትን ኢትዮጵያ ኣይተ ሙሉዓለም ደስታ፣ ኢትዮጵያ ብኣባል ሃገራት ኢጋድ ዝተፈረመ ስምምዕነት ናይሮቢ ተግባራዊ ኣብ ምግባርን ኣብ ጉዳይ ስደተኛታትን ብዕቱብ እናሰርሐት ከም ዝኾነት ተዛሪቦም። ኢትዮጵያን ጅቡቲን ኣብ ዙርያ ጉዳያት ጸጥታ ብሓባር ንምስራሕ ተስማሚዐን። 10ይ ዙርያ ሓበራዊ ኣኼባ ቴክኒካል ኮሚቴ ሚኒስተር ምክልኻል ኢትዮ ጅቡቲ እናተሳለጠ እዩ። ካልኣይ መዓልቱ ኣብ ዝሓዘ ሓበራዊ ኣኼባ ቴክኒካል ኮሚቴ ሚኒስትር ምክልኻል ክልቲአን ሃገራት ኢትዮጵያን ጅቡትን ኣብ ጸጥታን ስራሕቲ ምክልኻልን ብሓባር ንምስራሕ ስምምዕነት ተፈራሪመን እየን። ኣብቲ ኣኼባ ብብርጋዴር ጀነራል ተሾመ ኣናጋው ዝተመርሐ ልኡኽ እናተሳተፈ እዩ። እቲ ኣኼባ ሎማዓንቲ ክዛዘም እዩ ዝብል ትጽቢት ከም ዘሎ እውን ሓበሬታ ኤምባሲ ኢትዮጵያ ኣብ ጅቡቲ የመላኽት። ኣብ ሓደ ጉዕዞ ባቡር ልዕሊ 1.5 ሚልዮን ኩንታል መዳበርያ ሓመድ ናብ ዓዲ ውሽጢ እናኣተወ ምዃኑ ሚኒስተር መጓዓዝያን ሎጂስቲክስን ኣፍሊጦም። መዳበርያ ሓመድ ሓዊሱ ካልኦት ጽዕነታት ኣታውን ወጻእን ኣብ ምጉዕዓዝ መዳይ ዓቕሚ ባቡር ብልዑል ኩነታት ምዕባዩ ተመላኺቱ እዩ። ኣብ ጣብያ ጽዕነት ባቡር ኣዳማ መጓዓዝያ ባቡር ኢትዮ ጅቡቲ ተረኺቦም ከይዲ ዝርግሐ መዳበርያ ዝተዓዘቡ ሚኒስትር ዴኤታ መጓዓዝያን ሎጂስቲክስን ኣይተ በርኦ ሃሰን ዓቕሚ ምጉዕዓዝ ባቡር ብልዑል ብርኪ ምዕባዩ ተዛሪቦም። ኣብ ክልል ትግራይ ዞባ ምብራቕ ወረዳ ኣጽቢ ጣብያ ፈለገ ወይኒ ብልዕሊ 400 ሚልዮን ብር ዝተሃነጸ ዘበናዊ ፋብሪካ መጻረይን መዐሸግን ማዕድን ማይ ረዊና ተመሪቑ። እቲ ፋብሪካ ብበዓል ሃፍቲ በኹረ ትጉሃን ክፍለ ማርያም ዝተሃነጸ እንትኸውን፣ ላዕለዎት ሓለፍቲ ግዝያዊ ምምሕዳር ክልል ትግራይን ዕዱማት ኣጋይሽን ኣብ ዝተረኸብሉ ከም ዝተመረቐ ተገሊጹ። እቲ ፋብሪካ ዝዓነወ ቁጠባ ትግራይ ኣብ ምንቕቓሕን ዕድል ስራሕ ኣብ ምፍጣርን እጃም ከም ዘለዎ ድማ ተሓቢሮም። እቶም በዓል ሃፍቲ ምስ ሕብረተሰብ እቲ ከባቢ ብምትሕብባር 15 ኪሎ ሜትሮ ሽፍን መንገዲ ጸጸር እውን ኣብ ምህናጽ ከም ዝርከቡ ተገሊጾም። ኣብ ግዝያዊ ምምሕዳር ክልል ትግራይ ሓላፊ ካቢኔ ሴክሬታርያት እግሪ ምትካልን ዳግመ ሕውየትን ትግራይ ብርጋዴር ጀነራል ተኽላይ ኣሸብር ኣብ ዘመሓላለፎ መልእኽቲ፣ እቲ ፋብሪካ ብሰንኪ ዘጋጠመ ኲናት ዝዓነወ ቁጠባ ትግራይ ዳግም ንምህናጽ ዘበረታትዕ ምዃኑ ገሊጾም። ብዝርዝር ናብ ዝሓዝናዮም ዜናታት ሓሊፍና። ክልቲኣዊ ልዝብ ኢትዮጵያን ጀርመንን ኣብ መንጎ ክልቲአን ሃገራት ዘሎ ምሕዝነት ሚዛኑ ዝሓለወ ንክኸውን ዝገብር ምዃኑ ኣማኻሪ ጉዳያት ወጻኢ ቀዳማይ ሚኒስትር ኣምባሳደር ታዬ ኣጽቀሥላሴ ተዛሪቦም። ከሁለትዮሽ ጉዳዩ ዋነኛ ሊባል የሚችለው በአንድ በኩል በሁለቱ ሀገሮች መካከል ኣብ መንጎ ክልቲኤን ሃገራት ዘሎ ጉዳይ ቀንዲ ክበሃል ዝኽእል፣ በቲ ሓደ ወገን ኣብ መንጎ ክልቲኤን ሃገራት ዝነበረ ጽቡቕ ርክብ፣ ሚዛኑ ዝሓለወ ምትሕብባር፣ ብዝበለጸ ክብ ብዛዕባ ዝበሃለሉ መገዲ ዘትዮም እዮም። ምስዚ ተኣሳሲሩ ብፍላይ ጀርመን ኣብ ኢትዮጵያ ኢንቨስት ትገብሮም ዓውድታት፣ ነቶም ዓውድታት ኢንቨስትመንት ብሓባር ንምፍላይን ንምዝርራብን ተኻኢሉ እዩ። ብፍላይ ጀርመን ብቐንዱ ኣብ ዙርያ ኢነርጂ ከምኡ እውን ኣብ ዘበናዊ ድኹዒ ኢንቨስት ምግባር ኣብ እትኽእለሎም ጉዳያት ኣድሂቦም ተላዚቦም እዮም። ክልቲኤን ሃገራት ናይ መብዛሕትኤን ኣብ ምዕባይ ዝርከባ ሃገራት ጸገም ዝኾነ ኣብ ምምሕያሽን ምንዋሕን ዕዳ ኣድሂቦም እውን ዘትዮም እዮም ኢሎም። አብዛኛዎቹ የታዳጊ አገሮች ኢትዮጵያን ጀምሮ መብዛሕትኤን ኣብ ምዕባይ ዝርከባ ሃገራት ንኢትዮጵያ ሓዊሱ ክብ ዝበለ ምምሕያሽን ምንዋሕን ዕዳ ኣብ ቁጠባዊ ምዕባለአን ጸቕጢ እናፈጠረ ብምኻዱ፣ ነዚ ሪስትራክቸር ኣብ ምግባር ወይ ድማ ምምሕያሽን ምንዋሕን ኣብ ዝከኣለሉ ጉዳይ ኣድሂቦም ዘትዮም እዮም። መበል ካልኣይ ዝተዘራረቡሉ ዛዕባ፣ ብፍላይ ኣብ ኢትዮጵያ ቅድሚ ሕዚ ብምኽንያት ዘጋጠመና ውሽጣዊ ጎንጺ፣ ብሓፈሻ ነቲ ጎንጺ ንምፍታሕ ዝኸድናዮም ርሕቐታትን ኩነታትን ክቡር ቀዳማይ ሚኒስትር መብርሂ ገይሮምሎም እዮም። ዝበጽሕሉ ብርኪን በብእዋኑ ዘጋጠምዎም ማሕለኻታትን ነዚኦም ንምስጋር ድማ ብወገን መንግስቲ ሙሉእ ሓይሉ ጸንቂቑ ንምጥቃም እናወገኖም ዘለዉ ስራሕቲን ኣተኲሮም እውን ገሊጾም እዮም። ምስ ዘለውዎም ማሕለኻታት ሓዊሶም ማለት እዩ። ኣብ መንጎ ኢትዮጵያን ጀርመንን ዘሎ ልውውጥ ንግዲ ስፍሕ ዝበለ እዩ ዝበሉ ኣምባሳደር ታዬ፣ ነዚ ብዝበለጸ ንምዕባይ ኣብ ምርድዳእ ዝተመስረተ ልዝብ ከም ዝተገበረ ድማ ኣፍሊጦም። በኢትዮጵያና በጀርመን መካከል ያለው ንግድ ሰፋ ያለ ነው። ኣብ መንጎ ሃገራት ኢትዮጵያን ጀርመንን ዘሎ ንግዲ ስፍሕ ዝበለ እዩ። ንሕና ድማ ብቐንዱ ቡን፣ ዕምባባ፣ ውፅኢታት ጨርቃ መርቅን ካልኦትን ናብ ጀርመን ንልእኽ ኢና። ንሳቶም ከዓ ማሽነሪታት፣ ዝተፈላለዩ ንፋብሪካታት ቀረብ ዝውዕሉ ኬሚካላትን ውፅኢት ኬሚካላትን ኤክስፖርት ይገብሩ እዮም። ብሓፈሻ ምባል ዝከኣል ግን ልዝብ ክልቲአን ሃገራት ቅድሚ ሕዚ ኣብ መንጎ ኢትዮጵያን ጀርመንን ዝነበረን ዘሎን ኣብ ምክእኣል፣ ኣብ ምርድዳእ፣ ኣብ ምክብባር ነቲ ዝነበረ ርክብ ዘቐጸለ እዩ ምባል ይከኣል እዩ። ኣብ መንጎ ኢትዮጵያን ጀርመንን ዘሎ ምሕዝነት ነዊሕ እዋን ዝጸንሐ ምዃኑ ዝገለጹ ድማ ሚኒስትር ዴኤታ ገንዘብ ዶክተር ኢዮብ ተካልኝ እዮም። ኣብ ሕርሻን ካልኦት ዓውድታትን ኣድሂቡ ከም ዝተላዘቡ እውን ገሊጾም። ጀርመንና ኢትዮጵያ ትብብር በጣም በጣም ብዙ ጊዜ የቆየና ጠንካራ ትብብር ነው። ምሕዝነት ኢትዮጵያን ጀርመንን ነዊሕ እዋን ዘቑጸረን ኣዝዩ ጥንኩርን እዩ። ከም ዝፍለጥ መንግስቲ ጀርመን ኣብ ቴክኒካልን ቮካሽናል ኮኦፐሬሽንን ኣብ ውሕስና ምግቢ ልዑል ዝኾነ ምትሕብባር ዝገብር መንግስቲ እዩ። ሕዚ ድማ ኣብ ሓደሽቲ ከባብታት ተወሳኺ ዝኾነ ምትሕብባር ንምግባር እዮም ተዘራሪቦም። ቀዳማይ ነቲ ሃገር በቆል ቁጠባዊ ምምሕያሽ ከም ፓኬጅ ንምድጋፍ፣ ካልኣይ ከም ዝፍለጥ ኢትዮጵያ ልዑል ዝኾነ ዓቕሚ ግሪን ኤነርጂ ኣለዋ። እዚ ግሪን ኤነርጂ ድማ ሕዚ ካብ ዘሎ ሓይሊ ንላዕሊ ሃይድሮጅን ኤነርጂን ናይትሮጅን ኤነርጂን ኣለዎ። ኣውሮፓ ድማ ናብዚ እናተሸጋገረ እዩ። ኣብዚ ከባቢ ኢትዮጵያ ዘለዋ ሓፈሻዊ ዓሚቕ ዓቕሚ ብምልዓል ልዑል ዝኾነ ናይ ኢንቨስትመንት ልምዓትን ኣብዚ ዓውዲ ከም ዝግበር ተላዒሉ ኣሎ። ብሓፈሻ ድማ ክልቲአን ሃገራት ክገብርኦ ዘለወን ምትሕብባር ኣጠናኺረን ከም ዝቕጽላ ኣልዒሎም እዮም። ኢትዮጵያ ዘለዋ ምንቅስቓስ ሕርሻ ልዑል ብምዃኑ ኣብዚ ዓውዲ ልዑል ዝኾነ ፍርያምነት ንምዕባይ ኣብ ዘኽእሉ ድጋፋት ንምግባርን ኣብዚ ዙርያ እዩ ብስፍሓት ተዘትዩ። ልዕሊ 100 ዓመታት ዘቑጸረ ርክብ ኢትዮጵያን ጀርመንን እተን ሃገራት ኣብ ቁጠባ፣ ኣብ ኢንቨስትመንትን ህንጸት ትካላት ድሕንነትን ጥንኩር ዝኾነ ምትእስሳር ምፍጣርን ይግለጽ እዩ። ጀርመን ንኢትዮጵያ ማዕቐፍ ክልቲኣዊ ምትሕብባር ካብ እትገብሮ ድጋፍ ልምዓትን ፋይናንስን ብተወሳኺ ብወገን ዓለም ለኻውያን ትካላት ፋይናንስ ኣቢላ እትገብሮ ድጋፍ እውን ጥንኩር ምዃኑ ይግለጽ እዩ። ምጥርጣርን ምፍርራሕን ብምትራፍ ንኹሉ ትኸውን ሃገር ንምህናጽ ጸገማት ብዘተ ክፍትሑ ከም ዝግባእ ኣፈ ጉባኤ ቤት ምኽሪ ክልል ኣምሓራ ፋንቱ ተስፋዬ ገሊጸን። ቤት ምኽሪ ክልል ኣምሓራን ምምሕዳር ከተማ ባህር ዳርን ምስ ሳልሳይ ዙርያ ሰልጠንቲ ብሓባር ብምዃን መበል 18 መርሃ ግብሪ መዓልቲ ብሄር ብሄረሰባት ከም ዘጀመሩ ተገሊጾም። ንጸብጻብ ይሄነው ዋጋቸው ሙሉ ብርሃን ግርማይ። ቤት ምኽሪ ክልል ኣምሓራን ቤት ምኽሪ ምምሕዳር ከተማ ባህር ዳር ምስ ሳልሳይ ዙር ሰልጠንቲ ብሓባር ብምዃን መበል 18 መዓልቲ ብሄር ብሄረሰብ ብዝምልከት ዝተፈላለዩ ምድላዋት እናሳለጡ ይርከቡ። ኣብቲ መርሃ ግብሪ እውን ሙዚቃን ሳዕስዒት ብሄር ብሄረሰባት ብዝምልከት ዝተፈላለዩ ትርኢታት ተሳሊጦም እዮም። ዋና ኣፈ ጉባኤ ቤት ምኽሪ ክልል ኣምሓራ ዝኾና ወይዘሮ ፋንቱ ተስፋዬ ኣብቲ መድረኽ ተረኺበን ከም ዝገለጽኦ፣ ካብ ኩሉ ክፋል ኢትዮጵያ ምስ ዝተውጻጽኡ ተኣንገድቲ እዚ በዓል ምክባሩ ሕብረ ብሄራዊ ሕውነትና ንምጽናዕ ዕድል ዝፈጥር ከም ዝኾነ ገሊጸን። ለሁሉም ምቹ የሆነች ኢትዮጵያን ለመገንባት ንኹሉ ምችውቲ ዝኾነት ኢትዮጵያ ንምህናጽ ስርዓት ዲሞክራሲ ምትካል፣ ንዝፍጠሩ ጸገማት ድማ ብዘተ ናይ ምፍታሕ ልምዲ ክልመድ ምግባር ብጣዕሚ ኣድላዪ እዩ። እዚ ጉዳይ ህልውና እዩ። ስለ ዝኾነ ድማ ዝኾነ ኣካል ቅርታ እንተሃልይዎ ናብ መንግስቲ ቀሪቡ ብዝርርብ ንኽፈትሖ ብሽመይን ብሽም ቤት ምኽርናን ጻውዒት ከቕርብ ይፈቱ። ኣብ ቤት ምኽሪ ፌደሬሽን ቋሚ ኮሚቴ ርክብ መንግስትን ህንጸት ባህሊ ዲሞክራሲን ኣስተምህሮ ዲሞክራሲ ዋና ጸሓፊ ዝኾና ወይዘሮ ባንቺ ይርጋ መለሰ ብወገነን፣ እዚ በዓል ሕብረ ብሄራዊ ሕውነት ንምጥንኻር ዝለዓለ እጃም ከም ዘለዎ ብምግላጽ፣ ብማዕረግ ሚኒስተር ኣተሓባባሪ ስርዓት ዲሞክራሲ ዝኾኑ ኣይተ መለስ ኣለሙ ድማ ኣብ መንጎ ህዝብታት ሕብረ ብሄራዊ ሕውነት ንምጥንኻር ሕድሕድ ኣመራርሓታት እጃሞም ንኸወፍዩ ተላብዮም። የብዝሃነት ሀገር የሆነችውን ኢትዮጵያን በእኩልነት ናይ ብዙሓት ሃገር ዝኾነት ኢትዮጵያ ብማዕርነት፣ ብፍላይ ድማ ብመንፈሰ ሕውነት ሒዝና ሰላማን ልምዓታን ንምርግጋጽ በብብርኪ ዘለዉ ኣመራርሓታት እጃሞም ከወፍዩ ይግባእ። ተሳተፍቲ እቲ በዓል እውን ብዝሃነት ኢትዮጵያ ከም ጽባቐ ተጠቒሞም ሓድነት ብዘጠናኽር መልክዕ ነዚ በዓል ምኽባሮም ፍሉይ ስምዒት ከም ዝፈጠረሎም ገሊጾም። ትልቋን ኢትዮጵያን ያገኘናል። ኣብዚ እታ ዓባይ ኢትዮጵያ ኢና ረኺብናያ። ብጣዕሚ ደስ ኢሉና እዩ። እዚ ሓድነትና ዘጠናኽር በዓል እዩ ኢለ እየ ዝኣምን። ክዳን ሃረርጌ ተኸዲነ ኣብ ከተማ ባህር ዳር ነዚ በዓል ምኽባረይ ፍሉይ ስምዒት እዩ ፈጢሩለይ። የዚህ የብሔር ብሔረሰቦች አንድ ላይ ተሰብስበን በአንድ መንፈስ ኣብዚ ብሄር ብሄረሰባት ብሓባር ተኣኪብና ብጽቡቕ መንፈስ ኣብ ከተማ ባህር ዳር ምእካብና ብጣዕሚ ደስ ኢሉኒ እዩ። ኣብ ክልል ኣምሓራ ካብ ሕዳር 9 ክሳብ 25 ኣብ ዘለዉ መዓልትታት ኣብቲ ክልል ኣብ ዝርከቡ ዝተፈላለዩ ከባቢታት እቲ በዓል ብድሙቕ ኩነታት ከም ዝኽበር ተሓቢሩ። ከተማ ጎዴ ንነበርታ ምችውቲ ንምግባር ዝተፈላለዩ ስራሕትታት ልምዓት ይፍጸሙ ምህላዎም ተሓቢሮም። ዓለም ለኸ መዕርፎ ነፈርቲ፣ መንገዲ ኣስፋልትን ሓምለዋይ ፓርክን ምስፍሕፋሕ ሆስፒታላትን ኣብቲ ከተማ ይፍጸሙ ካብ ዘለዉ ስራሕትታት ፕሮጀክት እዮም። ንጸብጻብ ሙሉ ግርማይ ኣባድ ደመቀ። ኣብ ክልል ሶማሌ ከተማ ዞባ ሸበሌ ዝኾነት ጎዴ ብዙሓት ብሄር ብሄረሰባት ብሓድነት ዝነብሩላ ከተማ እያ። ከተማ ጎዴ ብህንጸት መሰረተ ልምዓት ንድሕሪት ምትራፋ ዝገልጹ ነበርቲ እታ ከተማ፣ ካብ ቀረባ ግዜ ናብዚ ጀሚሩ ግና ዝተፈላለዩ ስራሕትታት ልምዓት ይረኣዩ ምህላዎም ገሊጾም። ጎዴ በጣም አሪፍ ነው በአሁኑ ሰዓት ላይ። ኣብዚ ሕዚ እዋን ኣብ ከተማ ጎዴ ዘሎ ሓፈሻዊ ምንቅስቓስ ጽቡቕ እዩ። ጎዴ ያለው አሁን ኣብ ጎዴ ዘሎ ሰላም ብጣዕሚ ጽቡቕ እዩ። አሁን የሚሰራው ስራ ሕዚ ዝስራሕ ዘሎ ስራሕ ናይ ልምዓት ስራሕ እዩ። ቅድሚ ሕዚ ኣስፋልት ኣይነበረን፣ ጭቃ እዩ ነይሩ። ሕዚ ግና ኣስፋልት ተሰሪሑ እዩ። ንከተማ ጎዴ ዝምጥኑን ሕቶ ነበርቲ ዝምልሱን ዝተፈላለዩ ፕሮጀክትታት ልምዓት ይፍጸሙ ምህላዎም ከንቲባ እታ ከተማ ዓብዱላሂ ዓሊ ዝሓበሩ እንትኾኑ፣ ካብ ዓለም ለኸ መዕርፎ ነፈርቲ ጀሚሩ ፕሮጀክት ማይ፣ ሓምለዋይ ፓርክ፣ ልምዓት መንገዲ ኣስፋልትን ካልኦትን ተጠቀስቲ ስራሕትታት ልምዓት ምዃኖም እቶም ከንቲባ ኣብሪሆም። Other projects we have ዝተፈጠረ ለውጢ ስዒቡ ኣብ መንገዲ እዚ ከተማ ጥራሕ እንተተዓዚብና ልዕሊ 12 ሜትሮ መንገዲ ኣስፋልት ተሰሪሑ እዩ። ኣብ ቀረባ ዝፍጸሙ መንገድታት እውን ኣለዉ። ዓለም ለኸ መዕርፎ ነፈርቲ እናተሃነጸ እዩ ዝርከብ። ምስፍሕፋሕ ሆስፒታላት እውን ተሰሪሑ እዩ። ሓምለዋይ ፓርክ እውን ምልማዕ ተኻኢሉ እዩ። ካልኦት ብዙሓት ስራሕቲ ልምዓት እውን እናተፈጸሙ እዮም ዝርከቡ። ልዕሊ 70 ዓመት ከም ዘቑጸረ ዝንገረሉ ሓፈሻዊ ሆስፒታል ጎዴ ኣብቲ ከባቢ ንዝርከቡ ልዕሊ 1.5 ሚልዮን ነበርቲ ግልጋሎት ክህብ ዝኽእለሉ መንገዲ ኣብ ግምት ውሽጢ ብምእታው ስራሕትታት ምስፍሕፋሕ ከም ዝተሰርሐሉ መካየዲ ስራሕቲ ሆስፒታል ዓብዱ ሃኪን ገሊጾም። እዚ ሆስፒታል እዚ ሆስፒታል ልዕሊ 70 ዓመት ዘቑጸረ እዩ። ብዘመነ ሃይለ ስላሴ እዩ ተሃኒጹ። ብዙሕ ከይተስፋሕፍሐ እዩ ጸኒሑ። እዚ ትዕዘብዎ ዘለኹም ግና ኣብ ዝሓለፉ 5 ዓመታት ዝተሰርሐ እዩ። ንህፃናትን ኣዴታትን ኣብ ግምት ውሽጢ ዘእተወ እዩ። ኣብ ከተማ ጎዴ ብዝፍጸሙ ዘለዉ ስራሕትታት ልምዓት ምንቅስቓስ እታ ከተማ ይዓቢ ምህላዉ ተሓቢሩ። ዜና ዕዳጋ። ኣብ ዝተፈላለዩ ከባብታት ኢትዮጵያ ዝተዳለዉ ፓርክታት ኢንዳስትሪ ሰብ ሃፍቲ ውሽጢ ዓድን ወፃእን ኢንቨስት ናይ ምግባር ድሌቶም እናወሰኸ ምምፅኡ ኮርፖሬሽን ልምዓት ፓርክታት ኢንዳስትሪ ኣፍሊጦም። ብኩባንያ ቻይና ኤርኮን ኢዜዲኤም ኢትዮጵያን ብሓባር ዝተጣየሸ ፋብሪካ መፍረይ ቱቦ መእለይ ማይን ፈሳስን ተመሪቑሎም። ንጸብጻብ ይድነቃቸው ሰማው ደሃብ ያሲን። ትካል ቻይና ሪኮ ብዝተባሃለ ዝተፈላለዩ ናውትታት ዘቕርብ ዓለም ለኸ ኩባንያ ቻይናን ሃገር በቆል ብዝኾነ ኢዜዲኤም ትካል ንግድን ኢንቨስትመንትን ብሽርክና ዝተጣየሸ ፋብሪካ መምረቲ መመሓላለፊ ማይን ፈሳስን ቱቦ ኣብ ኢንዳስትሪ ፓርክ ኣዳማ ስርሑ ብዕሊ ጀሚሩ። እዚ ብልዕሊ 800 ሚልዮን ብር ዝተጣየሸ ፋብሪካ ቴክኖሎጂ ዝዘበን ዝተላበሰን ዓቕሚ መፍረያይነት እውን ልዑል ምዃኑ ተሓቢሩ። ትካል ቻይና ሪኮ ኢንቨስትመንት ካብ ደቡብ ኣፍሪካ ቀጺሉ መበል ካልኣይ መባጽሑ ኢትዮጵያ ምግባሩ ሓላፊ ስራሕ ገሊጾም። እዚ እውን ኩለመዳያዊ ምትሕብባር ክልቲአን ሃገራት ናብ ዝለዓለ ብርኪ ከም ዘብጽሑ ሓቢሮም። ብዙሓት ሰብ ሃፍቲ ቻይና ኣብ ኢትዮጵያ ኣብ ዓውደ ኢንቨስትመንት ተዋፊሮም እዮም። ዓለም ለኸ ኣፍልጦ ዘለዎ ኩባንያን ኣብዚ ብምስታፍ እውን ሕጉሳት ኢና። ናይ ክልቲኡ ሃገር ኩለመዳያዊ ምትሕብባር እውን ዘጠናኽር እዩ ዝብል እምነት ኣለኒ። እቲ ፋብሪካ ካብ ደገ ዝመጽእ ናውቲ ኣብ ውሽጢ ዓዲ ካብ ምፍራይ ብዝሓለፈ ናብ ደገ ንምስዳድ እውን ሰፋሕቲ ትልምታት ኣለዉ ክብል ኢዜዲኤም ገሊጾም። ሼዱ ባይኖር ኖሮ ይህን እንደዚህ አይነት ሼድ ለመስራት ቢያንስ እዚ ሼድ ተዘይህልዎ ከምዚ ዓይነት ሼድ ንምስራሕ ዓመት 2 ዓመት ክወስደልና ነይሩ። ገና ሼድ ጌርካ ማይ መብራህቲ ክሳብ ትከል እዋን እውን ይሓልፍ። ኣብቲ እዋን ዝሓሰብካዮ እውን ክቕየር ይኽእል እዩ። እዚ ግና ጥቕሙ ሓደ ዓይነት ስሩሕ ስለ ዘይኮነ ማሽናትን ኣምፂእና ገጢምና። ኣብ ኢስት ኣፍሪቃ በቲ ዘሎ ኔትወርክ ልዕሊ 50 ሚእታዊ ኤክስፖርት ንምግባር ነዚ ትካል እውን ኣብ ጅቡቲ፣ ኬንያ ዝሽየጥ እዩ። ነዚ እውን ብናውቲ ምስ ዘዋፅኡ ሃገራት ኣብ ኣፍሪቃ ንምስራሕ ሓሳብ ኣለና። እቲ ፋብሪካ ንዜጋታት ዕድል ስራሕን ስግግር ቴክኖሎጂን ንምፍጣር ምሕጋዙ እውን ተሓቢሩ። ቴክኖሎጂ እቲ ስግግር ቴክኖሎጂ ብጣዕሚ ጽቡቕ እዩ። ተምሃራይ ኤሌክትሮኒክስ ኢንጂነሪንግ ከም ምዃነይ ንዓይ ብጣዕሚ ዓብዪ ዕድል እዩ። ምኽንያቱ ብዝተምሃርክዎ ትምህርቲ ስለ ዝኣተኹ። የተለያዩ የፒቪሲ ፋብሪካዎች ዝተፈላለዩ ፋብሪካታት ፒቪሲ ከይደ ርእየ እየ። ብኣንጻር ዝረኣኽዎ እዚ ብዝለዓለ ቴክኖሎጂኡ ስራሕ ጀሚሩ። ሕዚ እውን ኳሊቲ ኮንትሮል ማሽናት ኣብ ዓለም ዝለዓለ ጽሬት ብዘለዎም ኢና ንጥቀም። ኮርፖሬሽን ልምዓት ኢንዳስትሪ ከም ዝገለጾ፣ ሰብ ሃፍቲ ወጻእን ውሽጢ ዓድን ኣብ ዓውዲ ኢንቨስትመንት ዝገብርዎ ዘለዉ ተሳትፎ እንዳዓበየ ምምጹን፣ እዚ እውን ኣብ ዕቤት ምጣነ ሃፍቲ ልዑል ግደ ከም ዘለዎ ሓቢሮም። በ2015 ኣብ 2015 ዓመተ ምህረት 53 ዝኸውን ሓደሽቲ ኢንቨስትመንት ናብ ፓርክታትን መጺኦም እዮም። ካብዞም 55 ውሽጢ ልዕሊ 40 ዝኾኑ ኢንቨስትመንት ውሽጢ ዓዲ እዮም። ሓደ ሓዲኦም ዘለዎም ልምዲ ሒዞም እዮም ኣትዮም። ኣብዚ ሕዚ ሰዓት ኣብ 2015 ዓመተ ምህረት ዝኣተዉ መብዛሕትኦም ናብ ስራሕ እንዳኣተዉ ይርከቡ። ከም መንግስቲ ንህቦ ግልጋሎት እንዳጠናኸርና ኢንቨስትመንት ሰሓቢ ንገብረሉ ጉዳይ እንዳጠናኸርና ክንኸይድ ኢና። ነዚ እውን ብርክት ዝበሉ ሪፎርምታት እንዳሰራሕና ኢና። ኣብቲ ስነ ስርዓት ምረቓ ሓለፍቲ ስራሕቲ ፋብሪካን ኣጋይሽን ተረኺቦም እዮም። ዜና ወጻኢ። ኣብቲ ዝቕጽል ዘሎ ኲናት እስራኤልን ጋዛን ቴል ኣቪቭ ዝተዓገቱ ዜጋታት ንኽልቀቑ ዝግበር ዘሎ ልዝብ ዘይምስምዕማዓ ስዒቡ ህይወት ሰላማውያን ሰባት ሓደጋ ኣንጸላሊዎ ከም ዝርከብ እናተገለጸ እዩ። ብመንጎኝነት ኳታር ዝግበር ዘሎ ድርድር ድማ ቀጺሉ ኣሎ። ነጻነት ፍቅሩ ዘዳለወቶ ጸብጻብ ኣሎ፣ በሪሁ ብርሃነ ከም ዝስዕብ ከቕርቦ እዩ። ሻውዓይ ሰሙን ኣብ ዘቑጸረ ኲናት ጋዛ ብእስራኤል ብዝካየዱ ወተሃደራዊ ወፍርታት ህይወቶም ዝሰኣኑ ፍልስጤማውያን በዝሖም 13,000 ከም ዝበጽሐ ሚኒስቴር ጥዕና ጋዛ ዕላዊ ገይሩ ኣሎ። ሓማስ ኣብ መወዳእታ ወርሒ መስከረም ኣብ ልዕሊ እስራኤል ብዝኸፈቶ መጥቃዕቲ 1,200 ሰባት ህይወቶም ስኢኖም እዮም። 200 ዝኾኑ እስራኤላውያን እውን ተጨውዮም እዮም። እስራኤል ብዓጸፋዊ ምላሽ ብእተካይዶ ዘላ ወፍሪ ንወሽመጥ ቃዛ ኣብ ሙሉእ ክባ ኣእትያታ ትርከብ። መብራህቲ፣ ማይን ካልኦት መሰረታዊ ኣገልግሎትን ኣብ ጋዛ ተቋሪጾም ይርከቡ። ኣብዚ እናተጋደደ ዝመጽእ ዘሎ ኲናት እስራኤል ጋዛ ብኢራን ዝሕገዙ ዓመጽቲ የመን ሑቲ መርከብ ጽዕነት እስራኤል ኣብ ቀይሕ ባሕሪ ከም ዝሓዙ ተሰሚዑ ኣሎ። ቀዳማይ ሚኒስትር እስራኤል ቤንያሚን ኔታንያሁ እዚ ተወሳኺ ተግባር ግብረ ራዕዲ ኢራን እዩ ኢሎሞ ኣለዉ። እስራኤል ኣብ ጋዛ እተካይዶ ዘላ ወተሃደራዊ መጥቃዕቲ ስዒቡ ዓመጽቲ ሑቲ ሕዚ እውን ብርክት ዝበለ ሚሳይላት እናወንጨፉ ድሮናት እውን እናለኣኹ ቀጺሎም ኣለዉ። ሓማስ ኣብ ልዕሊ እስራኤል ሃንደበታዊ መጥቃዕቲ ምክያዱ ስዒቡ ዝተወልዐ ኲናት ቀጺሉ፣ እስራኤል ኣብ ወሽመጥ ቃዛ እተካይዶ ዘላ መጥቃዕቲ እናቐጸለ ይርከብ። እዚ ከምዚ ኢሉ እንከሎ፣ ብሓማስ ተታሒዞም ዝርከቡ ሰባት ንኽስደዱ ዝግበር ልዝብ ተስፋ እናተረኸቦ ምምጽኡ እዩ ዝንገር። ሓማስ 240 ዜጋታት እስራኤልን ካልኦት ሃገራትን ጨውዩ ምሓዙ ይፍለጥ። ንኳታር ሓዊሱ ካልኦት ሃገራት እውን እቶም ዝተታሕዙ ሰባት ንኽስደዱ ብመንጎኝነት ስምምዕ ንኽፍጠር እናጸዓራ ይርከባ። እቲ ዝካየድ ዘሎ ልዝብ ተስፋ ዝህብ ምዃኑን ኣብ ቀረባ እውን ዝተወሰኑ ሰባት ናጻ ክወጹ ስምምዕ ክህሉ ከም ዝኽእል ቀዳማይ ሚኒስትር ኳታር ኣፍሊጦም ኣለዉ። ኣብ ዝሓለፉ ሒደት ሰሙናት እቲ ስምምዕ ካብ ግዜ ናብ ግዜ ላዕሊ ታሕቲ እናጋጠሞ ይርከብ። እቲ ዝግበር ልውውጥ ዝተተሓዙ ሰባት፣ እቶም ሰባት ብሰላም ነናብ ገዝኦም ንኽምለሱ ኣብ ዝኽእልሉ ስምምዕ ንምብጻሕ ሕዚ ካብ ዝኾነ ግዜ ንላዕሊ ከም ዝተቓረብና እርግጸኛ እየ ዝብል ሓሳብ ኣለኒ። ብኻልእ ገጽ፣ ቀዳማይ ሚኒስትር እስራኤል ቤንያሚን ኔታንያሁ ምስ ሓማስ ዝኾነ ይኹን ልዝብ ከም ዘይካየድ ተዛሪቦም እዮም። እዚ ነቲ ዝካየድ ዘሎ ልዝብ ዕንቅፋት ዝኸውን እዩ እናተባህለ ይርከብ። ونقول للاحتلال الذي تجاوزت خسائره 180 ኣብ ምርድዳእ በጺሕና ኢና። እስራኤላውያን ግን ንድሕሪት እናበሉ እንትኾኑ፣ ንስድራ እዞም ዝተዓገቱን ዜጋታት ወጻኢን ክብሎ ዝደሊ፣ ደቅኹም ክምለሱ ኢና ንደሊ፣ ኮይኑ ግን ቀዳማይ ሚኒስትር እስራኤልን ዝመርሕዎ ሰራዊትን ነዙይ ዕንቅፋት እናኾኑ ይርከቡ። ካብዚ ምቕጻል ጸብጻባ ስፖርት እዮም ናባኹም ከብሉ ፍጹም ካሳ ከቕርበልኩም እዩ።